ሰላም፣ ከመይ ኣለኹም ኩልኹም ተኸታተልቲ ናይዛ ቻነል እዚኣ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ንኹልና ከዕብየናን ከነቓቕሓናን ኣብ ህይወትና ገለ ለውጢ ከምጽእ ክእል እዩ ዝበልክዎ ሓደ ኣርእስቲ ሒዘልኩም መጺአ ኣለኹ። ቅድሚ ምጅማርና እቶም ንመጀመርያ ናብዚ ቻነል እዚ ትመጹ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጽቐጥዋ ምእንቲ ሓድሽ ቪድዮታት ከነውርድ ከለና ኖቲፊኬሽን ክመጸኩም። ብዝተፈላለየ ግዜ ብዛዕባ ሽዱሽተ ናይ ኣእምሮ መሳርሒ ክዛረብ ሰሚዕኩም ትኾኑ ኢኹም። ሓንቲ ሓጻር ቪድዮ ገይረ ነይረ ኣብ ቲክቶክ፣ ኣብ ፌስቡክ ፖስት ገይረ ነይረ። ብዙሓት ሰባት ፈትዮማ። እተን ካልኦት ከዓ ቀጽለልና፣ ብምሉእ ንገረና ስለ ዝበሉኒ ሎማዓንቲ ኣብ ዩቲዩብ መጽየ በብሓደ ኩለን ክንጠቕሰን ክንፍትን ኢና ማለት እዩ። ሶ እታ መጀመርያ ሎማዓንቲ ክንርኢ ኢና፣ ብድሕሪኡ ከዓ ካልኣይቲ ሳልሰይቲ እንዳበልና ኩለን ክንዝርዝረን ኢና። ናብታ ቪድዮ ኢና ንኸይድ። ኦኬ፣ እምበኣር ናይ ሎማዓንቲ ኣርእስትና ብዛዕባ ሽዱሽተ ናይ ኣእምሮ መሳርሒ። ሽዱሽተ ናይ ኣእምሮ መሳርሒ ክንብል ከለና ኩልና ንፈልጦ ሓሙሽተ ናይ ስምዒት ህዋሳት ኣለና። ምርኣይ፣ ምስማዕ፣ ምሽታት፣ ምድህሳስ፣ ምስትምቓር ንብሎም። እዚኦም ሓሙሽተ ናይ ስምዒት ህዋሳት እዮም። መብዛሕትኦም ሰባት እዚኦም እዮም ዝፈልጡ፣ በዚኦም ከዓ እዮም ዝነብሩ። ግን እቲ ትኽክል ነገር እሱ ኣይኮነን። እዞም ሓሙሽተ ናይ ስምዒት ህዋሳትና ብኡ ክንነብር ዘይኮነ፣ እቲ ደጋዊ ዓለም ብኡ ጌርና ክንምርምሮ፣ ብኡ ጌርና ክንዕዘቦ፣ ብኡ ጌርና ከዓ ክንመሃረሉ ደኣ እምበር ብኡ ክንነብር ኣይኮናን ተፈጢርና። እቲ ትኽክል ናይ ሰብ ብቕዓት ወይ ከዓ እቲ ትኽክል ፖቴንሻል ናህና ዝወፅእ እቶም ሽዱሽተ ናይ ኣእምሮ መሳርሒታትና ክንጥቀመሎም ምስ ንኽእል ኢና፣ which is six mental faculty ተባሂሎም ይፅውዑ። ስለዚ ሎማዓንቲ ቁፅሪ ሓደ ክንርኢ ኢና፣ ብድሕሪኡ ከዓ ዘለዋ ኩለን ሓደ ብሓደ ክንጠቕሰን ክንፍትን ኢና ማለት እዩ። ሶ እታ ቀዳመይቲ ኢማጂኔሽን እያ። ሽዱሽተ ናይ ኣእምሮ መሳርሒ ኣለውና ኢልና ኣለና። ካብዞም ሽዱሽተ ናይ ኣእምሮ መሳርሒ ሓደ ኢማጂኔሽን እዩ። እቶም ሽዱሽተ እንታይ እንታይ ይበሃሉ መሲልኩም? እታ ቀዳመይቲ ኢማጂኔሽን፣ ሜሞሪ፣ ፐርሰፕሽን፣ ኢንቱዊሽን፣ ዊል ኤንድ ሪዝን ተባሂለን እየን ዝፅዋዓ። ኦኬ፣ ሶ እታ ቀዳመይቲ ኢማጂኔሽን፣ which is very powerful፣ ኣዝዩ ፓወርፉል ዝኾነ ናይ ኣእምሮ መሳርሒና። እዚ ዝተጠቀሙ ሰባት ብጣዕሚ ብዙሕ ዳይናሚክ ዝኾኑ ነገራት ሰሪሖም እዮም። ኢማጂኔሽን እንታይ ዝጠቕመና መሲልኩም? ኣብዚ ኮፍ ኢልና ንቕድሚት ነዊሕ ዓመታት ክንጓዓዝ ንኽእል፣ ንድሕሪት ከዓ ነዊሕ ዓመታት ክንምለስ ንኽእል። ኣብ ሓደ ቦታ ኮፍ ኢልና ኣካልና ኣብዚ ኮይኑ በቲ ኢማጂኔሽን ናህና ተጠቂምና ግን ብዙሕ ቦታታት ክንከይድ ንኽእል ኢና። መጻኢ ህይወትና እንታይ ክኸውን ከም ዝኽእል ዲዛይን ክንገብር ንኽእል ኢና። እዚ ብምሉእ ነገራት ዝሰኣል ኣብቲ ናህና ኢማጂኔሽን እዩ። ኢማጂኔሽኖም ዝተጠቀሙ ኣብዛ ዓለም ዘለዉ ብሉጽ ነገራት ዝሰርሑ ኢማጂኔሽኖም ዝተጠቀሙ እዩ። ኣብዚ ምድሪ ዘሎ ብምሉእ ንጥቀመሉ ዘለና፣ እዚ ማይክሮፎን፣ እዛ ካሜራ፣ ቴሌፎና ብምሉኡ ቅድሚ ኣብዚ ምድሪ ምምጽኡ ኣብ ናይ ሓደ ሰብ ኢማጂኔሽን እዩ ነይሩ። ሓደ ሰብ ኦኬ፣ ሰባት ሲ ሜሞሪ ከነትርፍ እንድሕር ደሊናስ ስኢልና ከነትርፈሉ ንኽእል እንታይ ክህሉ ክእል ኢሎም ኣብ ኣእምሮም ስኢሎማ መጀመርያ፣ ድሕሪ ካሜራ ፈጢሮም። ቀደም ብፈረስ ይጓዓዙ ነይሮም፣ ደሓር እስኪ ብቕልል ዝበለ ክንጓዓዘሉ ንኽእል፣ ካብ ሓደ ቦታ ናብ ሓደ ቦታ ብቕልጡፍ ክንበጽሓሉ ንኽእል እንታይ ኣሎ ኢሎም ሓሲቦም ኣብ ኣእምሮኦም መኪና ስኢሎም፣ ደሓር ካብ መኪና ፈጢሮም። ከምኡ ፕሌን ንምንታይ ዘይንነፍር ኢሎም፣ the Wright Brothers ፍላይ ብላዕሊ ብሰማይ ክንነፍር ንምንታይ ዘይንኽእል ኢሎም ሓሲቦም ኣብ ኣእምሮኦም ፕሌን ስኢሎም፣ ደሓር ኣብ መሬት ከዓ ኣምጺኦም። ኦኬ፣ so imagination is very powerful። ኩሉ ሰብ ክጥቀመሉ ዝግባእ፣ ይዕበ ይንኣስ። ኮፍ ኢልኩም መጻኢ ህይወትኩም እንታይ ክኸውን ትደልዩ? እንታይ ኢኹም ክትኮኑ ትደልዩ? ኣበይ ኢኹም ክትበጽሑ ትደልዩ? እንታይ ዓይነት ህይወት ክህልወኩም እዩ ኢኹም ትደልዩ? ጀስት ኣብቲ ናትኩም ኢማጂኔሽን ሰኣልዎ። ኮፍ ኢልኩም ወረቐትን ፒሮን ሒዝኩም ጸሓፍዎ። ደሓር ኣብቲ ኢማጂኔሽንኩም ቅድሚ ኣብ መሬት ምውራዱ፣ ቅድሚ እቲ ዝኾነ ነገር ማቴሪያላይዝድ ቅድሚ ምዃኑ፣ ኣብ ኣእምሮኹም ኣብቲ ናይ ኢማጂኔሽን ሰሌዳ ኣብኡ ሰኣልዎ መጀመርያ። ደሓር ኣብኡ ምስ ሰኣልኩሞ ኢኹም ኣፕላይ ክትገብርዎ ትጅምሩ ኣብ መሬት ዝወርድ። ኦኬ፣ ስለዚ ክልተ ዓይነት ኢማጂኔሽን ኣሎ። ሓደ ክሪኤቲቭ ኢማጂኔሽን ይበሃል፣ እቲ ካልኣይ ከዓ ሲንተቲክ ኢማጂኔሽን ይበሃል ማለት እዩ። ኦኬ፣ እዚኦም ከዓ ክንሪኦም ኢና። ክሪኤቲቭ ኢማጂኔሽን ዝበሃል እቲ ነገር ቅድሚ ምፍጣሩ ባዕሉ ከም ብሓድሽ ክትፈጥሮ ከለኻ ኢኻ። ንኣብነት ንመጀመርያ ግዜ ሞባይል ዝፈጠረ ክሪኤቲቭ ኢማጂኔሽን ተጠቂሙ እዩ። ንመጀመርያ ግዜ መኪና ዝፈጠረ ክሪኤቲቭ ኢማጂኔሽን፣ መጀመርያ ሳሎን፣ ጣውላ፣ ኮፍ መበሊ፣ ኮምፒውተር መጀመርያ ዝፈጠረ ክሪኤቲቭ ኢማጂኔሽን ናቱ ተጠቂሙ እዩ። ኦኬ፣ ሶ ክሪኤቲቭ ኢማጂኔሽን ዝበሃል ወላ ሓደ ነገር ኣይነበረን፣ ባዕሉ ኣብ ኣእምሮኡ ፈጢሩ እዮም ዝፈጥሮ። That's creative imagination ዝበሃል። እቲ ካልኣይ ሲንተቲክ ኢማጂኔሽን ይበሃል። ሲንተቲክ ኢማጂኔሽን እንታይ ከመይ ዓይነት መሲልኩም? Let's say መጀመርያ መኪና ተፈጢራ፣ ምሽ? መኪና ምስ ረኣየ ሰባት፣ ኦኬ፣ እታ መኪና ምስ ረኣዩ ሽዑ ብድሕሪት መጽዓኒ እንድሕር ክንገብረላ ክኢልና እኮ ንሕና ጥራይ ደይኮንና ንጓዓዝ፣ ንብረትና ከዓ ብድሕሪት ክንጽዕኖ ንኽእል ኢና ኢሎም። ሶ ፒክ ኣፕ ሰሪሖም ማለት እዩ። መጽዓኒ ዘለዋ መኪና ሰሪሖም። እቲ ሳሎን ዝፈጠረ ወይ ወንበር ዝፈጠረ ክሪኤቲቭ ኢማጂኔሽን ናቱ ተጠቂሙ እዩ። እቶም ካልኦት ኦኬ፣ ወንበር ኣላ ምሽ፣ ክልተ ደይ ንገብራ፣ ምስ ሓወይ ኮፍ ክብል፣ ምስ መሓዙተይ ኮፍ ኢለ ክፃወት ድሕር ደሊኸ ናይ ክልተ ኣስፍሕ ዘይነብላ ወይ ከዓ መደገፍ ዘይንገብረሉ እንዳበሉ ከዓ እዚኦም ሲንተቲክ ነቲ ዘሎ ዘማዕብልዎ ማለት እዩ። ሲንተቲክ ኢማጂኔሽን ናቶም ተጠቂሞም እዮም። ሓደ ነገር ይርእዩ ምሽ፣ ካብኡ ተበጊሶም ከዓ ካልእ ነገር ይፈጥሩ። መጀመርያ ኮምፒውተር ዝፈጠረ his creative imagination። ደሓር ግን ብዙሕ ዓይነት ኮምፒውተራት መፅአን እየን። ንዓ ሪኦም ቁሩብ እንዳመሓየሹ፣ ፍላት ስክሪን እንዳገበሩ፣ ገለ ኣፕዴት እንዳገበሩ፣ ነገራት እንዳመሓየሽዎ ይመፁ ማለት። So that's synthetic imagination። እዚኦም very powerful መሳርሒ ናይ ኣእምሮና እዩ። Which is imagination ክልተ ዓይነት ከ ኣለዉ ኢልና እውን፣ ሓደ ሲንተቲክ፣ እቲ ሓደ ከዓ ክሬቲቭ። ክሬቲቭ ክኸውን ከሎ ዝበሃል ካብ መጀመርያ ዝፈጠረ ወላ ሓደ ቅድሚኡ ኣይነበረን። ብድሕሪኡ ግን ብዙሕ ዓይነት ነገራት ተፈጢሮም እዮም ንዕኡ ዝመስሉ። That's synthetic imagination ማለት እዩ። ልክዕ ንኣብነት ከምቲ ድማ ቢለ ዝነገርኩኹም ሳሎን ኢልና፣ ሳሎን ናይ ሓደ ሰብ ተባሂላ ተሰሪሓ መጀመርያ ብጣውላ ጌራ፣ ደሓር ንዑ እንዳ ፍርናሽ ክንገብረሉ ወይ ኮምፈርት ምእንቲ ክህልዎ፣ ምቾት ምእንቲ ክህልዎ፣ ጨርቂ ዘይነልብሰሉ፣ ሌዘር ዘይንገብሮ እንዳበሉ ሲንተቲክ ኢማጂኔሽን ናቶም ተጠቂሞም ከዓ እንዳዕበይዎ እንዳማዕበልዎ መፂኦም ማለት። So ኢማጂኔሽን ናይ ኣእምሮ መሳርሒና ኣነ ብጣዕሚ ዝፈትዎ፣ ብዙሕ ግዜ ዝጥቀመሉ፣ that's very powerful ናይ ኣእምሮ መሳርሒና እዩ። ስለዚ ኩልኹም just try to use your imagination ኩም ተጠቂምኩም ንመጻኢ ህይወትኩም እንታይ ክኸውን ኣለዎ፣ እንታይ ክትገብሩ ትኽእሉ፣ እንታይ ዓይነት ህይወት ክህልወኩም ዝኽእል፣ ከመይ ዓይነት ናብራ ክትነብሩ ትደልዩ ዲዛይን ትገብርዎ በቲ ኢማጂኔሽን ናትኩም ተጠቂምኩም ኢኹም። ድሕር ኢኖቬተርስ ኮንኩም፣ ፈጠርቲ ሰራሕቲ፣ ድሕር ስራሕ ብዙሕ ነገራት ክትፈጥሩ ድሌት ወይ ከዓ ፓሽን ድሕር ኣለኩም ከዓ ኢማጂኔሽንኩም ተጠቂምኩም ኣብዚ ምድሪ ዘየለ መጀመርያ ኣብ ኣእምሮኹም ስኢልኩም ደሓር ኢኹም ናብ መሬት ተምፅዎ። So ናይ ሎማዓንቲ ቪድዮና እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። እንድሕር ፈቲኹማ ላይክ፣ ሼር ምግባር ኣይትረስዑ። ኣብ ቀጻሊ ብዛዕባ ሜሞሪ ናይ ኣእምሮ መሳርሒና ክንርኢ ኢና። ቀጻሊ ንራኸበና።